أيو نتناي هجدف زعمسهل ودب كنفتر أين خلنينا مالت ويكفتر عدل أين إنيبل رساين خووننا وهجدف كفتر كله سؤالي كون كاب سماي تفكيرو ماتين تايدا إنيبل زجبر والله نحنا ببوجنا إرتراقينا نبدأ خوينا تنبوه هجدف فترالو هجدف خيرالو إسياسي دكتاتر كون كله إنيبل زجبرنا سبات هلنا حجي كنفلس لزلنا مبجسينا معلمينا كنفلس لزلنا نمنتاين على مرئست العلنا زي انتاين تماهيرنا بزبل مخنياتو هجدف زعمسل ودبات كفتر أخلاي نديكتاتر عدل زبا ديكتاتر زعابيلن ديكتاتر زبقللن ودبات كفتر أخلاي هجدف ناي مجرش هيكونن ناي مجمر على أينبر ناي مجرش هكون هيكونن قلنا ناي مجرش هنقبرو نسألنا انت تردينا مالك انت تردينا تي انتركيت نايت هجدف انت هجدف كمي جيرو مزيو هجدف نام انتاي كيدو انتاي كجيرو انت تردينا avoid كنقبرو نسألنا حاجة أبا انت ياتا سنقال زل عالكايا كمتي ابتناي هجدف شارتر قوامك صحافة اللو زبالوس نتي ناي إساياس authority limit هاي قبرو وانيلك limited አይገበሩን ኮሙ መዘይ ምግባራውን ከአ ነቲ ዲክታተርሺፕ ወይውን ነቲ ገባትነት ቦታ ገዲፎም ይልካለኻ ሕጂ እዚ ክንማሃረሉ ዘለና ኮይኑ ስምዓኒ ኣብ ውድባታትናን ኣብ ጥርናፈታትናን ንሓለፍቲ ንብሎም ንገጽዖም ዲና ማለትሲ limited authority ደናንዎም check and balance ንገብር ዲና إذا تحدث تمرت خن المهارة زلنا خوين سمعني. أبي قدر تcheck and balance أوهم قدي فمو أنا يجبرون. تمريش نانترينا أنا أبنت أب زمبابي نمر حيوم على كشمية. هركا في ود أبومبر نايتي ود مني نيرو ناي زمبابي زي إن من شو مزال قصوا. بمقابل زلقسوه ناي تودب أبوهم برمني تودب كأخي واحد جبر يخيل نيرو أخي واحد صوع يخيل نيرو مجد نيرو أبي ساوث أفريقيا ودبهم يو ألقي سومنة مرحي هركمة كأتا جيرو ببلشون مستحدثة أو ودبهم أخي واحد جيرو نتي أبوهم بر ناي تودبهم ألقي سومه هل أبوهم بر جيرو دحين خاب سلطان كاوري لومو سو حدا لومي كنمهارو زلنا I think ابتل استخنت نحت لزلو خيه هيقدف يلن يبلالو سنغال زي يلمو خانو ملكتات هلنا هركا اخيبا يقبرن طراي زي كونه صبصاب يبلون طراي زي كونه تاكيبون مالسي ኤርትራ ተጎቢጣ ኤርትራ ገለተ ባሂሉ ዝባሃሉን ተአኪቦም አይኮኑን ጌሮም የምዝብልና ዘሎ ኢሳያስ ይልዎ ካሎት የንጻባርቆ ሎምበር ገምጋም ጌሮም ኦኬ ሀገራዊ አገልግሎት ንዘይ ተወሰነ እዋን ከይድ ዝብልና ኢሳያስ ፖሊሲ ተአኪቦም ገምጋም ጌሮም እዝን ሀገር የርብሕ ዲ አይርብሕን ዝብል ገምጋም አይገበሩን እቶም አባላት ህግደፍ ኢና ንብል ዘለና ማለት ህግደፍ ኢና ንብል ዘለና ሶ ህግደፍ ከም ዲየለ የርኤካ ባዓቢ ኢሳያስ ውን እንታይ ኢሉ ነይሩ ቅድሚ ሕጂ ባዕሉ ተዛረበዩ نعي إذا جبر إذا تجبر يلو سلطان ذهبني أكل يلني يلو تزاريو. so هي كده شفاني. of course كما تأخذ لك مسرات كله تمسريتي خم وده. كيدو خيدو جن انتاي خينو. عنيو إساس عنيوه أبرم حقتي ولك عمتي نتمنجست أبرم حقتي وزلا نهجد فون أبرم حقتي ومالتي هجد فك أنت خين تريفو إسكالتين تراي خين تريفو مالتي. so نابترست نخمل سلزلو خينا زقلت أزلخو تاسال سيتجن على ذي العالكايا سنقال سلسة نجرنا أبقى متأتينا خن كيزلنا تاريخ كم مهارن ملبمن كالاي مبقسينا معلبينا كنفلت علينا سالسي هاجراو سنيت هاجراو عرقي كم دلينا كل شعب قمت كان نمنتاينا هاجراو سنيتنا هاجراو عرق دلينا نمنتاي زلينا مخنياتو كم تزول كاي هاجراو سنيت عرق انك بحال كله أمونغو تبعشون أمونغو قتلتن تراي زي كونش بحافشو كم تزول كاي ديو قلنا من تاينا نحنا خمتو آم تدن بس نزع بقمة أتينا خنك على زلنا
እዚኣ ተሓንቲ ሕትያ ብዙሓት ሰባት ኣብሪጋ የለው ስለዝኾነ ኣነውን እቲ ኢለብቲ ተዛራረብና ይኹን ዕሙቕ ኣቢለ እሳ ሓንቲ ካልእ ኣብታ ናይ ኣያና ተኽሉ መሓሪ ዝሓተ ነይራ ካልኦትን ፀቂጦም ክሓትላ እዮም ሕጂ እቲ ምትሓዝ ኣብ መንጎ ህግደፍን ህዝባዊ ግንባርን ኣበይ ዘሎ እንተተባሂሉ ብዓብዩ ኢሳያስ ህዝባዊ ግንባር ይመርሓ ነይሩ ገለ ሰባት ዋና ገባርን ሓዳግን ኣብ ህዝባዊ ግንባር ኢሳያስ ነይሩ ዝፈጠራ ኢሳያስ ነይሩ ዘካይዳ ዝነበረ ኢሳያስ ነይሩ ይብሉና እዮም ኣነ ንዑ ሳብስክራይብ ኣይገብሮን እንኹም ዓረዳዳ ህዝባዊ ግንባር ክትምስረት ኮላ በዓል መን መስሪቶማ አይ ቲንክ ኣብቲ ናይ ዳን ኮኔል ኢንተርቪው ግሉጽ እዩ ህዝባዊ ግንባር ክኸይድ ከሎ ፍሉይ ሰልፊ ነይሩ ኣብኡ ከዓ እንታይ ዓይነት ገምጋም ኸይ ነይሩ እንታይ ዓይነት መሪሕነት ነይሩ ንፈልጥ ኢና ግን ገለ ሰባት የተሓዝዋ እዮም ህግደፍን ህዝባዊ ግንባርን ሓደ ምክንያቱ ኢሳያስ ኣብ ክልቲኦም ሊንክ ይገብሮም ማለት ሓደ ካልኣይ እቲ ህዝባዊ ግንባር ተኣኪቡ እዩ ንህግደፍ መስሪቱ ስለዚ ክንፈላልዩ ኣይንኽእልን ኢና ይብሉ ሳልሳይ ታም ዝብሉ ኣብ ህዝባዊ ግንባር ገበናት ይፍጸም ስለ ዝነበረ ኣብ ህዝባዊ ግንባር ኤርትራውያን መሰሎም ይሕለወሎም ስለ ዘይነበረ እቲ ጠባይ እቲ ባህሪያት እቲ ኣብ ህዝባዊ ግንባር ስለ ዝነበረ ናብ ህግደፍ ምምፁ ካብ ህዝባዊ ግንባር ስለ ተፈጥረ በዝው ዝምድና ዝፈጥሩ ለው ሕጂ ኣብ ዕሙቕ ኣቢልካ ከመይ ጌርና ኢና ክንፈላልዮ ዘለና ከተረዳእና ተትኽእል ጽቡቕ ነይሩ ባህላየ ንኻልኦት ሪጋት ጋዕ ዝሕዙ ኣብዘን ዘለዓልክዎን ምናልባት ካልእ ተወሳኺ ክንፅር ዘለዎ ትብሎ እንተሎ ጽቡቕ እዩ ንምንታይ ኢና ግን ንሕና ንህግደፍ ቻርተር ኣልዒልና ኣብቲ 6 ነጥቢ ናይ ህግደፍ 6 መርገጽታት ኣብቲ ራእይ 6 ገዛእቲ መትከላት ንምንታይ ኢና ኣብኡ ንምለስ ዘለና ንምንታይ ኢና ኣብኡ ንምለስ ዘለና እዛውን ነዚኣውን ምልስ ኢልካ እንተ ተመለስካ ጽቡቕ ምክንያቱ ገለ ሰባት ሕጂ ዝተጸንበሩና ስለ ዘለዉ ወላውን ካብ ኣርእስትና ከይንወፅእ ምንታ ናብ ትርእስና ክምለስ ኢለ ታንክ ዩ ጽቡቕ እዛ ከተማጉት ትኽእል እንድያ ህዝባዊ ግንባርን ህግደፍን ሓደ ድዮም በበይኖም እዮም ኣነ እንታይ ኢለ ዓንተወይ ክፈልዮ ዝደለ ይፍለዮ ሓደ ኢሉ ዝተረድኦ ሓደ ገይሩ ይረዳእዮ ፀገም ኣይኮነን ካብ ታሪኽና ክንመሃር እንተዳኢልና ግን ካብ ታሪኽና ክንመሃር እንተዳኢልና ግን ንኽልቲኦም ፈላሊና ክንጥምቶም ከለና ጥራሕ እዩ ጽቡቕ ስእሊ ክበና ዝኽእል ጽቡቕ ገምጋም ክንገብር ንኽእል ኢለ ግን ይኣምን ሓደ ምክንያት እንታይ እዩ እቲ ብረታዊ ቃልሲኻ ተካይድ ነርካ ወተሃደርነት ዝዓብለሎ ኣካይዳ እዩ ነይሩ ኣብዚ ዳሕረዋይ እዋን ግን ሲቪላዊ መንግስቲ ኢኻ ጌርካ ስለዚ እዚ ክልቲኡ በባህሪኡ እቲ መስርሕ ዝብል ዘለኹ ዋላ ሽሞም እንተዘይቀይሩ ህዝባዊ ግንባር ነራስ ኣብቲ ትራንዚሽናል ጋቨርንመንት እውን ህዝባዊ ግንባር እንተትኸውን እውን ከፋፊለ ኣነ ምርኣኽዎ ምክንያቱ ከፋፊለ እንተ ዘይፈቲነ ክትሓዋወሰኒ እዩ እየ ዝብል ዘለኹ ትርድእኑ ዶኹም ክትንትን ክደሊ ከለኻ ክትርዳእ ክደሊ ከለኻ ንኽልቲኡ ባህርያት ፈላሊኻ ክትሪኦ ክደሊ ከለኻ ጥራሕ እዩ ጽቡቕ ስእሊ ዝበካ እየ ዝብል ዘለኹ ስለዚ ብከምዚ ኣጌርኩም ተረድኡለይ ኣብ ህዝባዊ ግንባርን ህግደፍን ሓደያ ኢሉ ዝርዳእ ሰብ ኣነ ፀገም የብለይን ወላ ሓንቲ ፀገም የብሉን ህዝባዊ ግንባርን ህግደፍን በበይኖም እዮም ኢሉ እንድሕር ዝርዳእ ኣሎ ኮይኑ ፀገም የብለይን እታ ፀገም እንታይ እያ እታ ፀገም እወ ድሕሪ 94 ጽቡቕ ቻርተር ኣውፅኦም ስልጣን ናይ መንግስቲ ግን ኣይገደብዎን ስልጣን ናይ መንግስቲ ግን ኣብታ ትራንዚሽን ግዜ ሙሉእ ብሙሉእ ንሓደ ተቋጻጻሪ ኣካል ሂቦሞ እዚ ከዓኒ ንኽጭወ ነቲ መስርሕ ንኸይትግበር ሙሉእ ብሙሉእ ንኸይትግበር ምክንያት ኮይኑ እየ ዝብል ዘለኹ ስለዚ ከም ጠንቂ ገይረ ቀሙጥ ኣለኹ ካልኣይ ኣብቲ ኣሰራርሓ ተሓታትነትን ሕድሕድ ምትሕትታት ዝብል ነፂሩ ዝተቐመጠ ነገር የለን ሕድሕድ ምትሕትታት ከኣኒ ንኸምዚ ዓይነት ንኸይትጋገ ይሕግዘካ እዞም ኩሎም ዘምፅኦም ዘለኹ እንታይ ታሪክ ስለ ዝኾነ ታሪክ ክትንትን ደልየ ይኹንኩን እቲ ታሪክ ፓርቱ ንግደፎ እኳ እየደኢለ እቶም ዝተፈፀሙ ጉድለታት እቶም ዝተፈፀሙ ጌጋታት እንታይ እዩ ጠንቅናቶም
ናብዚ አይና ክንመጽእ ደይልና ዘና ምክንያቱ ንሳን ተረዲና ሕጅን ቃል ስለዘለና ካልኣይ ግዜ መታን ከይንጋገ ስለዚ የሕዋት ረስዑ ወንዶ ህግደፍን ህዝባዊ ግንባርን ሓደደን ሓደ ይኮናን ድላይ ይኹን ወላ ሓደ ዝብል ወላ በበይነን ዝብል ጸገም የብለይን እንታይና ንብል ዘለና ነዝሎማ አጋጢሙና ዘሎ ጸገም ግን ጠንቅ እንታይ እዩ እንተዳይልና ስልጣን ነቲ መሪሕነት ናብ ሓደ ሰብ ገደብ አልቦ ዝኾነ ስልጣን ንሓደ ሰብ መሃብና እዩ ሓንቲ ካብተን ጸገም አንተ ወይ ተወከል እንታይ ኢሉ ጽሕፈለይ ነይሩ ኣብዚ ዝረኣኽዎ እቲ መሰጋገር እዋንሲ ህዝባዊ ግንባር ሒዛቶ ቁሩብ ካልእ ሓዊሳ ባይቶ ኢላ ከኣኒ ናይ ህዝቢ ተወከልቲ እትያ ስለዚ እዚ ክትቅበሎን ከይትቅበሎን ዝኾነ ሰብ ክቅበሎን ከይቅበሎን ይኽእል እዩ ግን እንታይ ኢኻ ክትግምት ዘለካ ቅድሚ ሕጂ ትራንዚሽን ቱ ዲሞክራሲ ምስግጋር ናብ ዲሞክራሲ ናይ ዓለም ተሞክሮታት እንታዮም እንተዳኢልና ርኢና ግን ዓለም ካብ ምልኪ ናብ ዲሞክራሲ ክትሰጋገር ክትደልኸላ ናይ ዓለም ተሞክሮ በርባዕተ ዝተፈላለዩ ኣገባባት ያ ተሰጋጊራ በርባዕተ ዝተፈላለዩ ኣገባባት ያ ተሰጋጊራ ኣብ ገሊኡ ሃገር ተቃለስቲ ኮይኖም ይቃለሱሞ ነቲ ምልካው ስርዓት ይድምስስዎ ንሶም ዲሞክራሲያውያን ስለዝኾኑ ናጽነት መሰረጋገጹ ንህዝቢ ዲሞክራሲ የጓናጽፎ እዚ ኣብነታት ኣሎ ናይ ዓለም እዚ ሓደ መንገዲ ጥራሕ እዩ ሓደ መንገዲ ጥራሕ እዩ እቲ ካልኣይ መንገዲ እቲ ዝነበረ ኣብ ስልጣን ዘሎ ስርዓት መላኽ እንጂነሩ መላኽ ኮይኑ ተጽዕኖ ምስ በጽሖ ካብ ህዝቢ ምስቶም ዲሞክራሲያዊ ሓይልታት ስልጣን ክማቃራሕ ብልፍንቲ ኮይኑ ክሰርሕ ይሰማማዕ ስለዚ እታ መሰጋገር መድረኽ ትበሃል ከኣኒ ብልፍንቲ ናይቲ ዝጸንሐ መንግስትን ናይቶም ዲሞክራሲያውን ሓይልታትን ክልቲኦም ኮይኖም ነታ መሰጋገር መድረኽ ኣካይዶም ናብ ዲሞክራሲ ዘእተውዎን ዓድታት እውን ኣለዋ ካብ ኣብነት ዝጥቀሳ እታ ሳልሰይቲ ንባዕሉ እታ ኣብ ስልጣን ጸንሐ ሓይሊ ተጽዕኖ ካብ ውሽጥን ካብ ደገን ምስ በርትዖ ክጻወሮ ምስኣነ ባዕሉ ዲሞክራሲ ይእውጅ ከም ናይ ሳውዝ አፍሪካ ዓይነት ኣብነት ክትኸውን ትኽእል ስለዚ ነታ መስርሕ መን እዩ ኣውጅዋ ነታ ናይ ክስታይ እቲ ኣብ ስልጣን ጸንሐ መንግስቲ ምናልባሽ ኒጎሽየት ገይሩ ዶ ምስቶም ተቃወምቲ እዎ ተገይሩ ክኸውን ይኽእል እዩ ኣብ መወዳእታ ግን ንሱ ኣብ ስልጣን ከሎ ኣውጅ ገይሩ ንሱ ካብ ስልጣን ኣልጊሱ መተከእትኡ ምርጫ ኣካይዱ ነታ ዓዲ ናብ ዲሞክራሲያዊ ስርዓት እትይዋ ራብዓይ ኣገባብ ከኣኒ ኢንተርናሽናል ኮሚኒቲ ርኢናይና ድሕሪ ካልኣይ ኩናት ዓለም ኣብ ጃፓን ኣብ ቻይና ኣብ ጃፓን ኣብ ጀርመን ዝኣመሰለ ሃገራት እቶም ዝሰዓሩ ሓይልታት ንሶም እዮም መጽኦም ነቲ ህዝቢ ነቲ ምልካው ስርዓት ምስዓርዎ ነቲ ህዝቢ ኣኪቦም ኦርጋናይዝ ገይሮም ናብ ዲሞክራሲያዊ ስርዓት ከም ዝኣቱ ገይሮሞ ስለዚ ኣርባዕተ ዝተፈላለየ ሜላታት ኣሎ ካብ ምልኪ ናብ ዲሞክራሲ ምስግጋር ስለዚ ሓንቲ ጥራሕያ እታ ዝጸበቐት ኢልና ክንማጎት ኣይንኽእልን መምስ ኩነታትና ኣየናይ ዝሓሸ እቲ ኩነታት እዩ ዝውስነካ እቲ ዓቕምኻ እቲ ኣባይታ ዘሎ ገዛእ ሓይሊ መን እዩ ንሱ እዩ ዝውስነካ ስለዚ እቲ ደንበ ፍትሒ እቲ ንዲሞክራሲ ዝቃለስ ዝዓበየ ባይታን ኢድን እንተደኣ ሒዙ ገሊፉ ነቲ ስርዓቱን ኣውፂኡ ዲሞክራሲ ክእቱ ይኽእል እዩ እቲ ሚዛን ሓይሊ ተመጣጣን እንተደኣ ኮይኑ ኣብ ድርድር ኣቲኻ ፓወር ሼሪንግ ጌርካ ናብ ዲሞክራሲ ክትኣታቶ ይኽእል እዩ ስለዚ ዝተፈላለዩ ኣገባባት ኣለዉ እታ ተምጻና ዘላ ሕቶ ሕጂ እንታይ እያ ኣየናይ ኣገባብ እዩ ኣብ ኤሪትራ ናብ ዲሞክራሲ ዘእትወና ገና ክንግምግሞ ዘለና ኮይኑ ይስማዓኒ ከም ሲናሪዮስ እዞም ኣርባዕቲኦም ሲናሪዮስ ኢልና ግን ከነቐምጦም ንኽእል ይኸውን እታ ሕቶ ግን እንታይ እያ እታ ሕቶ ጽባሕንኮ እዚ ምልካዊ ስርዓት እንተበዚ እንተበቲ ካብ ስልጣን ክእለ እዩ ካብ ስልጣን ምሳሌ በዓለይ ከስ ሕጂ ከኣኒ መሰጋገር መስርሕ መሰጋገር መድረኽ ነካይድ ክበሃል እዩ እንታይ ንምሃር ዶ እወ
ከምዛ ትማሊ መሰጋገር መድረኽ ተጫውያ ዘላ ከይትጭወ ብጽቡቕ ወረቃቅትን ብጽቡቕ ጽሑፍን ጥራሕ ክንታለል የብልናን እቶም መሐለውታታት ንብሎም ከነቆምጦም ክንክእል ኣለና ስለዚ ኣብ ዝኾነ እዋን መሐለውታ ኮይኑ ከገልግለካ ዝኽእል ናብ ምልክ መታን ከይትምለስ ምምቅቃል ሚዛኑ ዝሓለወ ምክፍፋል ስልጣን ክትገብር ክትክእል ኣለካ ያ ነዚ ሕጂ ዘለና እዋን ከ ክንቃለስ ክንደሊ ከለና ከመይ ጌርና እንተ ተቃሊስና ኢና ኣድማዕ ክንከውን ንኽእል ሕጂ እውን ኩሉ ስልጣን ናብ ውስናት ሰባት እንድሕር ገዲፍናዮ ኣብ መወዳእታ ንሶም ተደቂሶም ክንድቅስ ንሶም እንተ ደኣ ክዕምፅፅዎ ፈቲኖም ክንዕምፀፅ ካልኣይ ግዜ ሳልሳይ ግዜ ክንጋገይና ስለዚ ክንጅምር ክንደሊ ከለና ቃልስና ኣብ ዝኾነ እዋን ኩሉ ግዜ ተንዓምተወይ ነቲ ካብዚ ዝገምገምናዮ ሎም መዓልቲ እንታይና ክንርኢ ዘለና ንጹርነትን ተሓታትነትን ክህሉ ኣለዎ ንጹርነት ሓደ ሚዛኑ ዝሓለዎ ምክፍፋል ስልጣን ኣብ ውሕዳት ክጥርነፍ የብሉን ሳልሳይ ህዝቢ ተሳታፍን ተጠቃምን ናይቲ መስርሕ ክኸውን ክኽእል ኣለዎ እንዳበልካ ትኸይድ እዚአን ኩለን እዚአን ይጠቕማና بعبيو خان تايلنا سلامنتاي ናብ ከም ዝክንወድቕ ዝኽኣልና ንዝብል ጠንቂ ዝነበረ ኸኣኒ ኣብ ሰብን ኣብ ውድብን እምነት ጌርና ስለዚ ኣብ ሰብን ኣብ ውድብን እምነት ኣይንግበር ኣብ ሰራርሓና ኣብ ሕግታትና ግዝኣት ሕጊ ኢልና ብሕጊ ክንግዛእ ከም ዘለና ኩልና ክንቅየት ከም ዘለና እዚ ሕጂ ኣብ ደንበ ተቃውሞ በብግዚኡ ንሰምዖ ዘለና እንታይ ድዩ ንሱ እኮ እዩ ሕግን ስርዓትን ጥሒሶም ከምዚ ገይሮምና ላዕለዎት ሓለፍቲ ናይ ኩሉ ሓላፍነት ክወስዱ ይደልዩ ነቲ ውድብ ዝጥርንፈና ዘሎ ክመርሑ ተሓስቲ ገንዘብ ክኾኑ ገለመለ ይፍትኑ ኣለዉ እዚ እኮ ኢና ንሰምዖ ዘለና ኩሉ ግዜ ስለዚ ኣብ ከምዚ ኩሉ ግዜ እንዳተጋገና ክንነብር ኢና ስለዚ ካብዚ እንታይ ንመሃር ንዝብል ኣብ ዝኾነ ዓይነት ምንቅስቃስ ንሃሉ ነታ ፅባሕ ንደልያ ኤርትራ ግዚያዊ መንግስቲ መሰጋገር መንግስቲ ኣብ ንገብረሉ እዋን ካብዚ ክንመሃሮም ዘለና ንሰብን ንውድብን ክንኣምን የብልናን ስልጣን ሚዛኑ ዝሓለዎ ምምቅራሕ ስልጣን ክንገብር ክንክእል ኣለና ኣብና ንሕድሕዱ እታ ቼክ ኤንድ ባላንስ ከም ትህሉ ክንገብር ክንክእል ኣለና ኢልና ኢና ካብዚ ናይ ሎሚ ንመሃር እታ ካልኣይቲ ትምህርትና ዝበልናያ ካበይ ናበይ ትብል እንድያ ካበይ ናበይ ካብዚ ሎም ኣለና ናበይ ንኸይድ ናብቲ ንፅባሕ ንደልዮ ኣብቲ እዚ ብዙሕ ዘፀግም ነገር ኣይኮነን ቀሊል እዩ እታ ሳልሰይቲ ግን እንታያ እታ ትራንዚሽን እዋን እታ መሰጋገሪት እዋን ንብላ ዘለና ሎሚ ካብ ሎሚ ጀሚርና ናይ ሓባር መረዳእታ እንዳፈጠርና እንተ ደኣ ዘይተጓዒዝና ፅባሕንኮ ኣብታ ናይ ለውጢ እዋን ሕንፍሽፍሽ ጥራሕ ኢና ክንፈጥር ንኽእል ናይ ሶማል ኣብነት እንተ ዳሪኻ ንሳ ጥራሓት ምህረካ ናይ ግብፂ ሰውራ ስለምንታይ ፈሺሉ እንተ ደኣ ኢልካ ንሳ ጥራሓት ምህረካ ስለዚ ኩለን ሰውራታት ኩሉ ቃልሲ ደኸም ተኻይድሉ ፃዕሪ ተኻይድሉ ኣብ መጨረሻ ፈሺሉ ንዝበሃል እንተ ክትሰምዕ እንተ ደኣ ኮይንካ ቃልሲ የካይዳሉ ክትብል ክደሊ ከለኻ ማዕረ ማዕሪኡ ኸኣኒ ናፅነተን ዝሓለዋ ውድባት ይሃለዋ ፀገም ኣይኮነን ኣተሓሳስባና ግን እንዳጠርነፍናዮ ንኸይድ ፅባሕን እኮ ትዕድል ክንረክብ ክንደሊ ከለና ሽዑ መታን ከይንፈላለ ኢልካ ክትሓስብ ካብ ሎሚ ጀሚርካ ኦል ዘ ታይም ኣገዳሲ ኮይኑ ስማዓኒ ስለዚ እቲ ናሽናል ሪኮንሲሌሽን ንብሎ ዘለና ናይ ኣተሓሳስባ ሓድነት ምፍጣር ካብ ክትቃልስ ክደሊ ከለኻ ቃልስና ሓደ ንየማን ሓደ ንፀጋም ከይጎታ ነታ ገመድ ኩልና መታን ኣተኩረና ናብ ሓደ ኮይኑ ኣድማዕ ክኸውን እንታይ መደብና ሓንፅፅ እንታይ ንስራሕ ናፅነትና ሓሊና እኮ ክንሰርሕ ንኽእል ኢና በቢ ዘለናዮ እኮ ሰሪሕና እንተንኸውን ከምቲ ኩሉ ግዜ ንብላ እኮ እያ ሓንቲ ፀፀር ደርቢናሉ ነርና እንተንኸውን ክሳዕ ሕጂ መሃለወን እንዲና ንብል ስለዚ ሰባት ኩሎም ናፅነቶም ዋላ ይሓልው ናይ ግድነት ኣይኮነን ኣብ ሓደ ፓርቲ ክጭፍለቁ ሃገር ናሽናል ሪኮንሲሌሽን ኣብ ሓደ ጭፍልቆም ኣይኮነን ናፅነቶም ሓልዮም መደብ ኣውፅኦም ኩሎም በቢ ዘለውዎ ክሰርሕሉ ከም ዝኽእሉ ምግባር እዩ ነታ ፅባሕ ኤርትራ እንታይ ክትኾን ኢና ንደልያ እታ ፅባሕ ትትከል መንግስቲ ኣብታ መሰጋገሪት እዋን እንታይ ክትኸውን እዩ ዘለዋ
وحست خوينا ناب ديمقراسياوي سرعت كتسغاغرنا تبل سلازي اتا هاغراوي ريكونسيليشن نبلو نزيهم حتتات زيهم حيزي زقيد اغرى منقدو جن ناجي تبعسو متعراقون يقطفو مالت ايكونن مغنياتو حيلنا خدلدل تفاتيتن تبعيسن زلوا استفعلالي حيلتات تدعليم كوينن عاريقنا أون أب حدا سميرا كم زق عزا خنقبر انت الأخيلنا إتس بلاس مدماريو ندمرها لنا مالتيو كدمر مستخيل رحيقا حيل ذي خلوا كاز خيل سلازي ازي يدلي صباحنا كوخي حد كوينات كي نفتر أب انتاي كنت انقال لنا قليل بدل زفت أمن عبي أنوار فتأم قبن زفت أمن فلالينا خنريهم انت ازي كيلنا شعوخ أنا نحدثنا خنبال عينا أمود أتاق أني أي كن ربحنينا سلازي كن فاليوم كن كألا لنا مين يومتهم زنور قبن زقوبرو قلم حق قريبهم ممهار زخون فردي نفسهم ناي مكل خال ملو مسل تواهيبهم ناب حق ناب فرد قرب زلوهم نبلهم نخميز أمسلو خي كابجيقهم تماهيرهم نصيهم مس حزبهم كوينهم جيقهم تأمينهم نتي زكايت زلو ديمقراسياوي مسرح دقفتكم زخونو ناي مقبار زبلون إذا كل زي أبتي ناشنال ريكونسيليشن كأتو زخل كوينو سمعني نايلوم السناجن اتا ناشنال ريكونسيليشن اقداسيو نتبل طرحيم صيا اقداسيو خنبل كندل خلنا زتفعلالي حيلتات كله يخوليهم زتفعلالي حيلتات جن زتفعلالي رئيتات كلهم صبوقيو صقايو الى انا زوسدو زلخو صقايو مخنياتو زتفعلالي حساب تدعلنا خوينا بولص حسابات شعو كوصي يخيل يخاو يوادادرو እንደም ዘለው ውድድር ምስመጽ እኮ እዩ بولص ነገር ክፍጠር ዝኽእል ስለዚህ ፖለቲካው ውድባት ብዙሓት ኣለዋና ደስ ምበለኒ እትሽግር ተመሳሳሊ ፕሮግራም ይዘለውን ወይ ሰዓብትን ደገፍትን ውሕዳት እዮም ዘለውን እሱ ይኾነን ንደልዮ ብዙሓት ሰዓብትን ደገፍትን ዘለውን ዝተፈላለየ ተወዳዳሪ ዝኾነ ፖለቲካው ፕሮግራም ሒዘን ዝመጻ እንተንረክብ ግን ንህዝብናን ንቃልስናን ዓብ ጸጋም ኾነ ኢለ ዝሓስብ ስለዚህ بخمزي ادو دانيال مليشل كانسرنا خاطر تمليسنا لنا I think ምናልባት ካልኦት አብሪጋለው እንዲያም ክንቦም ሻልገሩ ለሃዶ ሻልገሩ አለሃ الله شالغورا انت لها مايك توسدات تصليها وتوسدات تصليخي هلو سمع الله شالغورا اوكي الله بل شحن 977 الله بل هلو اسمع الله شحن 977 الله بل he's in the mic اوكي كورايانا هو تسمع لها تو انا زوعلك بغلتي بتعمي تبوي يغني لنا خالي قلت لهم تي كابم هاري نزي زلو دغ حزبي كندير كاتاش مبارك بتعمي لمسجن هسي على انت كل شيء يعني حد جيسي بزحيو كونفيز دغو نعي جن انت حتى انت ابسحن حتى 994 ازي حزبا غنبار زبل اب هغدف قير كلوسي نحاده ورح زغون ኣብ ናቕፋ ብዙሕ ኣካታዕ ዝኾነ ነገር ነይሩ ታይቱ ናካታዕ ኣኒ እዚ ንብረት ህዝባዊ ግንባር ሒዝዎ ዝኣተወ ናብ ደቂ ስዋኣትን ስድራ ቤት ስዋኣትን ክኸውን ኣለዎ ንሕና ከም መንግስቲ መጠን ንሕና ናይ መንግስቲ ስራሕ ንሰርሕ ኣለና ዝብል ክትዕ ተላዒሉ ማጆሪቲ ህዝቢ ዝነበረ ወይ ድማ ቶም ኣባላት ዝነበሩ በዚ ለው ሓደ ኢሳያስ ጥራይ እዩ ነቲ ነገር ዘይተሰማምዓሉ ዝብል ዘረባታት ይመፅእ እሞ ኣብ መወዳእታ ግን ነቶም ንዕኡ ዘይተሰማምዑ ነቶም ስናተ ሓሳብ ዘይከዱ ድሕሪቲ ኣኼባ በቲ ንሱ ዝደልዮም ሰባት ተኪኡ ነቶም ንዕኡ ሓሳባት ደምፁ ዝነበሩ ካብ ስልጣን እንዳልገሰ ኣብ ከድምዕሉ ኣብ ዘይክእሉ ስራሓት እንዳሃበ ተኣሽሙ ከም ዝገበሮም ይዝረብ እዩ ሕጂ ኣብ መወዳእታ ኣብቲ ንሱ ዝደልዮ
ነገር ከይዱ ማለት እዩ ሕጂ ሲያስታይ ዘርኤካ በቲ ውሽጢ ዝገብሮ እቲኣቶም ንሃገር ገለና ሰርሑ ኩሉ በቲ ውሽጢ ዝገብሮ ንሱ ግን ድሌቱ ከም ዝገብር የረዳእካ እሞ ሕጂ ኢሳያስ ሓድሓደ ግዜ ኢሳያስ ጅግና እዩ ዝብል ሰባት ኣለዎ ነው ጅግና መበልኦም ከዓኒ በቲ ንሃገር ዝገብሮ ፅቡቅ ዶ ይኮነ በቲ ንሱ ዝገብሮ ንሃገርን ህዝብን ፅቡቅ ከም ዘይገብር ዳርጋ ኩልና ፈሊጥና ኣለና ግን ነቲ ንሱ ክገብሮ ንዝደልሲ ንኢሳያስ ከም ጅግና ክብሎ ይኽእል ዶ እዚኣ ናተይ ሕቶሞ ቴንኪዩ ኣባያና ሰንካ ፅቡቅ ኢሳያስ መላኺ ምዃኑ ብዙሕ ዘጠራጥረና ነገር የለን ንመላኺ ዘምልኹ ከም ጅግና ዝሪኡ ኣብ ኩሉ ዓለም ኣለዉ ኣብ ራሽያ እንተደኣ ከይድካ ስታሊን ንሰብ ናብ እንስሳ ይለዊጥዎ ነይሩ እንስሳ ለዊጡ ግን ብዙሕ ፅቡቅ ነገር ከዓ ሰሪሑ እዩ ናይ ሰብ ሓይሊ ኣየባኽንን እዩ ነይሩ ንሰብ ናብ እንስሳ ይልውጦ ኣብ ሙዳእታ ግን ተኣምር ዝኾነ ስራሓት ከዓ ይሰርሕ መላኺ ነይሩ ግን መዓት ሰብ ከዓ ወዲ እዩ ገሊኦም ነቲ ተግባራቱ ሪኦም ይኹንንዎ ስለዚ እዚ ሰብ ኣይኮነን ይብሉ ኣነ በጋጣሚ ኣብ 1989 ንራሽያ ንሰለስተ ወርሒ ክኸይድ ዕድል ረኺበ ነይረ ኣብ ዝኸድ ኩሉ ዝረኣኽዎ ሰንበት እንተዘይሓስኹ ድሓን ኣብ 2 ሰሙን በቃ እቲ ህዝቢ ተኣኪቡ ናይ ስታሊን ዓፅሚ ኸነንድድ ኢና ንዕውፁ በሃሉ እሞ ዳርጋ ዝተርፍ ሰብ የለን ብሕልፍቶም ዓበይቲ ኩሎም ተኣኪቦም ናይ ዝኾነ ናይ እንስሳታት ዓፅሚ ኣምፂኦም ሓዊ ገይሮም የንድድዎ ክሳዕ ክንዲ ዝፅልእ ዘለዎም ሰባት ተፈጢሮም ኣብኡ ትርኢ እቶም ገሊኦም ከ ስታሊን ጨካን ነይሩ ብዙሕ ሰብ ኣጥፊኡ ግን እዚ ሎሚ በፂሕናዮ ዘለና ምዕባለ ስታሊን ከምዚ እንተዘይገብር ኣብዚ ክንበፅሕ ኣይምኽኣልናን ከዓ ኢሎም ክንእድዎ ከዓ ትሰምዕ ስለዚ ኣብ ኩሉ ዓለም ንጨካን ንኣረሜን ዝንእድን ዘወግዝን ኢኻ ትረክብ መን ይበዝሕ ናብ ዝብል ጥራሕኻ ትኸይድ ስለዚ ዝበዝሑ ግን ንሓደ መላኺ ንሓደ ጨፍላቂ ዝበዝሐ ህዝቢ ክድግፎ ግን ኣይሰማዕኹን ኣይሰማዕኹን ሂትለር ክሳዕ ሕጂ ዝድግፎ ደቂ ጀርመን ኣለዉ ስለዚ መብዛሕትኦም ከጀርመናውያን ይኮንንዎ ስለዚ ንኢሳያስ ከም ጅግና ገይሮም ይርእዎ ሰባት ኣለዉ እንተልካኒ ኣይገርመንን እዩ መበገሲኦም እንታይ ምዃኑ ኣይፈልጥን ሓደ ብሓደ ክንሪኦም ክንክእል ኣለና ምናልባሽ ከምኡ ዓመፅ ዘዘውትሩ ዓመፅተኛታት ዝኾኑ ሰባት ከምኡ ክሪኡ ክደልዩ ከለዉ ከም ሮል ሞዴሎም ገይሮም ወሲዶም ከም ንፉዕ ጅግና ገይሮም ክወስድዎ ምንም ኣየፀግመካን እዩ ሓደ ሰብኣውነት ዘለዎ ሰብ ግን ንከምኡ ዓይነት ሰብ ክንእድ ኣነ ንቡር ኮይኑ ኣይስማዓንን ስለዚ እቶም ከምኡ ዝብሉ ምናልባሽ ገለ ፀገማት ዘለዎም ወይ ብረብሓ ምስኡ ዝተኣሳሰሩ ክኾኑ ይኽእሉ ጥራሕ ኢለ ግን ይግመት እዚኣ እታ ቀዳመይቲ እታ ካልኣይቲ ነጥብኻ ትብል እንታይ ነይራ حق خاخا اب 1994 نبرت حزباو ግንባርሲ ሕጂ መንግስት ኮይና ኢና ወዲእና ኢና ቃልስና ተዛዚሙዩ ኢሎም ኩሎም እዮም ዳርጋ ኣሚኖም ቃልስና ተዛዚሙዩ ሕጂ ከም ሓድሽ ከም ፓርቲ ኮና ክንወዳደር ጥራሕ ይዘለና ስለዚ ህዝባው ግንባር ሒዛቶ ዝመፀት እቲ ብረት ዘበለ ኩሉ ተተኮስቲ ነቲ መንግስት ነረክቦ ተኻል ንብረታ ግን ናይቲ ፓርቲ ይኹን ዝብሉ በሓደ ወገን ኣይኮነን እዚ ኣብ ሓደ ንበይኑ ናይ ሕድሪ ማዕኸን ተፈጢሩ ኣብኡ ይእቶ ነቶም ስድራ ቤት ስዋኣትን ስንኩላትን መናበይኦም ይኹን ዝብል ከዓ ካልኣይ ኣካል ከም ዝነበረ ብርቱዕ ክትዕ ከም ዝተኻየደ ኣፀቢቀ ይፈልጥ ጽቡቕ ኣለኻ እታ ምሳኻ ቁሩብ ፍልይ ዝበለት ሓበሬታ ዘላትኒ ወይ ዝፈልጣ ግን ወዲኦም እዮም ኣብኡ ከምኡ ኢሎም ወዲኦሞስ ተውሳኔ ሓሊፍ እዩ ስለዚ እታ ንበይና ሕድሪ ትመስረት ትበሃል ተመስሪታያ ኣብኡ ከዓ እታ ሕድሪ ጥራሕ ማዕኸን ሕድሪ ተሃሉ እዚ
ትራስት ፋንድ እንደም ዝለዋ በእንግሊዝ ትራስት ፋንድ ናይ ማዕከል ሕድሪ ተሃሉ ናይ ህዝባዊ ግንባር ንብረት ዘበለ ከኣኒ ነሳተ መሓድሮ ስለዚ ንስንኩላትን ስድራ ቤት ስዋኣትን ከኣኒ ደገፍ ክትገብረሉ ክትከኣል ኣለዋ ተባሂሉ እምበዓር ኣባላት ንዓኣ ዘመሓድሩ ከኣ ይሃሉ ተባሂሎም ኣብ ሜዳ ሁሉ ገንዘብ ብምሉኡ ኢሳያስ ዘመሓድሮ ነይሩ እዚ ክብለካ ክደል ከለኹ ግን ናይ ፋይናንስ ዝበሃሉ ከኣ ነይሮም በዓል ስቴፋኖስ ብሩኖ ዝብልዎም ኣብ ዓዲ ጣልያን ኮይኖም የመሓድርዎ مسأتهم بعل برهز بحالو نيروم እዚኦም ኩሎም ኣብ ሜዳ ከኣኒ በዓል ገብርኤል ፋሲል ዝበሃሉ ነይሮም ጽብጽብ ዝሕዙ እንታይ መጽዩ ሓደ ካብ ኣብ 1994 ፓፓዮ ይነበረን ፓፓዮ ኣይ ናይ ገንዘብ ኣይነበረን እንታይ መጽዩ ሳልሳይ ውድባው ጉባኤ ክንገብር ክንደል ኸለናሲ حسابنا ኦዲት ተገይሩ ይጻፈፍ ዝብል ኃይል ተላዒሉ ንኢሳያሱን ሒዞሞ ኣሞዳታ ሕራይዶ ገለዶ እንዳበለ ንሓጎስ ክሻ ካብ ኣሜሪካ ኣምጺው ኣብኡ ገይሩ ነቲ ሕሳባትን በዓር ንሱ ከጻፍፎ እዩ ብዝብል ኣቐሚጥዎ ክንውድኦ ይከኣልናን ጸብጻብ ክንገብር ኣይከኣልናን ብዝብል ናብታ ጉባኤ ኣትዮም ኣብታ ጉባኤ ዝርእስ ዝውን ተላዒልዩ ኣሞዳታ እንታይ ተባሂሉ ቀልጢፋ ጸብጻብ ተገይሩ እቲ ንብረት ናይ ህዝባዊ ግንባር ትርከቦ 5 ዘኣባላታ ወላ 7 ዘኣባላታ ከየጋጊየኩም ነቲ ሕድሪ ማእኸን ካብ መንግስቲ ንበይኑ ተፈልዩ ይቀመጥ ተባሂሉ ተወሲኑ ኣባላታ ኣቦ መንበር ሸሪፎ ይነሩ شريفو نيرو بيتروس سولومون كم زنبره ذكر فوزيا حاشم كم زنبره تذكر انت زي تغاغي عثمان ونيرو مثلني زي اتوم كم زي اتوم زامسلو نيروما كشاي نبرنا با اي فلطني انا كشا كم زنبره زي اتوم نتا حضر ماخن تغبرو تباهيلو ابت هغرف ግን ቁጠባው ዲፓርትመንት ዝባሃል ነይሩ ሓጎስ ክሻ ናይ ተቆጠባ ሓላፍ ኮይኑ ስለዚ ሓጎስ ክሻ ካብቲ እዋን ተጀሚሩ ነቲ ናይ ህግደፍ ንብረት ከም ማሕደር ጀሚሩ ማለት እዩ ስለዚ ኣብ ማሕዲሩ እቶም ማዕኸን ሕድሪ ዝባሃሉ ከዓ ተኣኪቦም ሓንቲ ኣኼባ ማካይዶም ኣነ ክሳዕ ዘለና ሓበሬታ ተኣኪቦም እቲ ውድብ ኣብ ግዜ ውድብ ኣብ እዋን ብረታው ቃልሲ ዝነበረ ሕሳብና ብምሉኡ ብኦዲት ገይሩ ናብ ጉባኤ ክሳዕ ዘሰጋግሮ ኦዲት ተገይሩ ከይተወጻፈፈ ንሕና ሕጂ ሱቂልና ኣይንርከቦኒና ጽባሕንኮ ናይቲ ዝመጽእ ጉድለት ተሓተት ክንከውን ኣይንደልኒና ተባሂሉ እሞም ባዕረከስ ኣብ ዝቐልጠፈ ግዜ ክኢላታት የለው ናይ ሕሳብ ክኢላታት ዶ ገለዶ እንዳተባህለ እንዳተጓተተ ከም ዝኸደ ይፈልጥ ስለዚ እሳቶም ከኣኒ ዘይተማልአ ነገር ጽባሕንኮ ብህዝቢ ክንሕተት ኣይንደልኒና ስለዚ እቲ ሓላፍነት ሒዛቶ ጸንሐት ኦዲት ጌራ ሕሳባታ ጻፊፋ ተረክበና እንዳተባህለ ግዜ ከም ዝተመጠጠ ድሓር ብድሕሪኡ 97 ኣርኪቡ ኩናት ኣቴና ስለዚ ብድሕሪኡ ታብ ዛዕባታ ሕድሪ ዝባሃል ጠፊኡ ኩሉ ናይ ህግደፍ ንብረት ሓጎስ ክሻ የመሓድሮ ኣሎ ስለዚ ኣነ እዚኣ ዝፈልጥ ብከምዚ መረዳእታይ ነይራ ምናልባሽ ሓጋዚት ትኾነካ ትኾን መስታሕቶካ ዝሓተትካ ለይ ታዝፈልጣ እዚኣ ኣለኹ ዶ ስማዕ ኣለኹ ኦኬ ሰጽቦ ቴንክ ዩ عند برهان الله هادو عند برهان الله هادو اوكي anyway انتايو سنغال حوي ابتا مالسي ጋማን ዝብሉ ሕዋት ኣለውና እንዲዮም ባይዞ ኣባል ህግደፍ ይኻኔርካ እዚኣውን ማለት ኣባል ህግደፍ ወላ ዓበይቲ ኣዴታትና ዓበይቲ ኣብ ሓጎታትና ከይተረፈ እንዲዮም ኣባል ህግደፍ ዘለው ይዝባሃል ግን እቶም ኣባል ህግደፍሲ ከምዚ ጋማን እዮም ዝብሉ ዘለው እምበር ምልስ ኢሎም እንተሪኦሞስ ነቲ ናይ ህግደፍ ቻርተር ተመሊሶም እንተሪኦሞስ ካብቲ ኣብ ቻርተር ዘሎስ ዳርጋ ነፊጾም ከም ደለው ኢኻ ሎሚ ገሊጽካ ዘለኻ
ምክንያቱ ኣብቲ ሽድሽተ ሃገራዊ ስኒት ሰላም ርግኣን እሱ የለን ፖለቲካዊ ዲሞክራሲያዊ ህዝባዊ ተሳታፍነት ዝብል ኣሎ ግን ከዓ ህዝቢ ዘሳትፍ ፖለቲካ የብልናን ህዝቢ ዝጥቀመሉ ፖለቲካ የብልናን ኣብ ኤርትራ ቁጠባዊ ማሕበራዊ ልምዓት ምርጋጥ ይብል ቁጠባዊ ማሕበራዊ ልምዓት ምርጋጥ ኣይተኻለን ታቀይሕ ባሕሪ ኣባላ ኢሳያስ ዓበይቲ ኢንዱስትሪላይዝ ዝኾነ ናይ ዓሳ ምህርቲ ፋብሪካታት ክገብር ኣይከኣልን ማለት ከምኡ ክገብሩ ዝኽእሉ ኢንቨስተርስ ክመጹ ይከኣሉን ነቲ ዓብ ባሕሪ ከዓ ባይዘወይ እዚ ኣካል ርእስቲ እምበር ኣብዚ ሎሚ ዓለም በፂሕና ዘለና ሓይሊ ፀዓት ሓይሊ ካብ ባሕሩን ትወስድ ኢኻ ዓዲ እንግሊዝ ካልኦት ሃገራት ነዘለወን ናይ ባሕሪ ፀጋታት ኣዝየን ዝምዝም ዘለዋ ወላ ዋጋውን ተሪኢኻዮ እንደ ሓሰረ ምን ዝበሃል ዘሎ ኢሳያስ ነታ ጢልያን ሰሪሕዋ ዝኸደት እንተሃትብሎ ናይ ኤሌክትሪክ ሓይሊ 100 ሚልዮን ኣውፅኤ ገለቢለ ኢሉ ክፀጋግን ኢኻ ትሪኦ እምበር ኖኖ ዝቀይሕ ባሕርና እስከ ካብኡ ሃርነስ ክንገብር ንኽእል ኢና ኤነርጂ ኢሉ ዝሓስብ ዓቢ ዝኾነ ስትራቴጂካዊ ታይስሙ የብሉን ቁጠባ ማሕበራዊ ልምዓት ምርጋጥ ኣይተኻለን ህዝቢ ዝረብሓሉ ቁጠባዊ የለን ማሕበራዊ ፍትሒ ኣይተረጋገፀን ማሕበራዊ ፍትሒ ሽም ይኾይኑ ተሪፉ ዘሎ ባህላዊ ትንሳኤ ኣብዚ ባህላዊ ትንሳኤ ገለገለ ዓሚምና ዝብልዎ ኣለው ግን ኣነ ሓደ ግዜ ክነግረኩም ወል ኣብ ካልኦት ይወስደኩም anyway ባህላዊ ትንሳኤ እውን የለን ዞባውን ኣህግራውን ዝምድናታት ከነደንፍዕ ዝብል ኣሎ እዚ ንባዕሉ ንሪኦ ኣለና ኤርትራ ከም ሃገር ካብ ዩናይትድ ኔሽንስ ጥራይ ዘይወፀት እምበር ዳርጋ ካብ ኩሉ ዓይነት ትካላት ወፂያ ፀኒሓ ወላውን ተሳታፍነታ ድኺሙ ነይሩ ኢሳያስ ኣብ ዝሓለፈ 17 ዓመት ክንደይ ሳብ ይመጽ ኣብ ዩናይትድ ኔሽንስ ክንደይ ሳብ ይመጽ ኢሳያስ ኣብ ዝሓለፈ 17 ዓመት ናብ ዩናይትድ ኔሽንስ ክንደይ ሳብ መጽ ይመስለኩም ኣይመስለንን ኣነ ዝከረኒ ሓውና ጋዳፊ ዓመት ይመጽ ነይሩ ንኣሜሪካውያን ክጸርፍ ንዓለም ሳንክሽን አልጉስለይ ክብል እዚ ግበሩለይ ክብል ዓመት ጋዳፊ ኣብ ኒውዮርክ መጽ ነይሩ ስለዚ ኤርትራ ዞባውን ኣህጉራውን ዝምድናታታ ከተደንፈዕ ኣይኮነትን ካብቲ ዝነበራ ናብ ድሕሪት ተመሊሳ ዘላ ንምንታይ ዘልዕሎ ዘለኹ መሲልካ ሰንጋን እንታይ ይሸፍንዎም ዘሎ ሕጂ ኣብዚኣ ተሃገር ትብል ያ ኣብ ግምት እቲኻ ክትዛረብ ዝደሊ ዘለኹ ተሃገር ትብል ምክንያቱ ኢሳያስ ኣብ ተሃገራዊት ሃገር ወያነ ኮስድዋ እም ትብል ነዛ ሃገር ካብ ወያነ ንሕልዋ ሃገር ገርናያስ ኤርትራውያን ዘይነብሩላ ወይ ኤርትራውያን ቀሲኖም ዘይነብሩላ ሃገር ኮይና ግን ከዓ ካብ ወያነ ንሕልዋ ሃገር ኮይና ተሪፋላ ሕጂ እዚኣታ ኣብዚኣ ኣላታ ሕንቅሊተይ እሞ እቲ ጋማን ኣካይዳስ ከመይ ጌርና ክንዕርዮ ንኽእል ከመይ ጌርና ክንሕውዮ ንኽእል ምክንያቱ ተን 6 ነጥብ ጻዕዳን ጸሊምን ተጻሓፈ እቲ ገዛኣ መትከላት 6 ብጻዕዳን ጸሊምን ተጻሒፉሎ ተወረቀት ኣሎ እዩ ኩሉ ሰበብ ቦይ ብትግርኛ ብዓረቢ እንግሊሽ ኣሎ ሶቲ ኤርትራውሲ ህዝባዊ ግንባር ዝነበረ ናብ ህግደት ምስተጋገረ ህግደት ምስተመሰረተ ከዓ ኣይ እንታይ ክገብር ይተበጊሱስ ክፈልጥ ይኽእል እንታይ ይገብር ኣሎ ከዓ ክፈልጥ ይኽእል ሶ እንታይ እቲ ማሕለኻ ኮይኑ ዘሎ ሕጂ ሓንቲ እዚኣ مساعات حيزنا ምናልባት ክንመሃረና ዘለና ዝብል እታ ጉዳይና ይዶብያ ማለት ትውግእ ምስተጀመረስ ኢሳያስ ተጠቂሙሉ ወይ ንዕኡ ሰሪሕዎ እዩ እቲ ኣነ ስጋ ሕጂ ዘይበረህ ኣነ ተጠቂሙሉ ዝብል ግን ሰሪሕዎ ዲ ምክንያቱ ኢሳያስ ቀድ ዝሓለፈ እዋን አልዒልካ ነርካ ካብ እርስና ቁርብ ክንወፂና ግን ትንክፋ ቢልካ ነርካ እንታዩ ብሸነኽቲ ትግራይ ምን ምሕዳር ትግራይ ጎንፅታት ነይሩ ማለት ኣብቲ ከባቢ ናይቲ ዶብ ዕዳጋታት ከምቲ ዝነበረ ከም ንቡር ክኸይድ ኣብ ዘይክእለሉ ኩነታት ተበፅሑ ነይሩ ብሸነኽቲ ትግራይ ማለት እዩ ኣብቲ ምምሕዳር ናይቲ ትግራይ እውን ፀገም ነይሩ ኢልካ ነርካ ምናልባት ኣብቲ ማእኸላይ ናይ መለስ ካልኦት ምስ ኢሳያስ ዝነበሮም ዝምድና ድሓን ክኸውን ይኽእል ኣብቲ ባይታ ግን ጎንፅታት ነይሩ
እሱ ዘበገሰው ናብ ትደብ ውግአቲና ኢና ሕጂ ታ ያኽብል ደሌ እቲ ናይ ደብ ውግእ very critical እንዲው turning point ኣብ ኤርትራ ኣብ ናይ ታሪኽ ኤርትራ ማለት እዩ ኤርትራ ከም ሃገር ማለት እዩ ከምዊት ሃገር እታ ኣዝያ turning point ዝብላ እታ ናይ 97 98 ውግእ ናይ ደብያ ሕጂ እዚኣ ተሰሪሕላ ዲ ወይ ኢሳያስ ንዓ ከመጋጣሚ መዝሚዝዋ ድዩ በዚኣ ها ይጥቀመላ ከም ደሎ ግምት እቲና ክንዛረብ ስለ ዝደለፈ ሰንጋል ሰን ትንክፍ ተበልካልና ጽቦይ thank you እንታይልካ ንኢሳያስ ዝድጉፉ አለው ቶም ህግዳፋያን እንዳበልና ብልምድ ንጽውዖም ማናቱት ኢንስቲትዩሽናሊ እታ ህግደፍ የላን የልና እንዲና ከም ተካልታ ህግደፍ የላን ማእከላይ ሽማግለ ዘይብላ ፈጻሚ ሽማግለ ተአኪቡ ዘይፈልጥ ጉባኤ ገራ ዘይትፈልጥ አላ ክትብል የጸግመካዩ ስለዚህ ሓደ ጁንታ ይዘሎ ሓደ ዓማጽ ዝኾነ ሓይሊ ኣብ ስልጣን ሒዙሎ ኢልካ ክድምድም ጥርሕካ ትኽእል ዝኾነ ኮይኑ ግን ንነፍሱ ስኻ ህግደፍ ሄዱ ስለ ዝጽውዓ ህግደፍ እንዳበልካ ክትዛረቡን ትኽእል ኮይንካ ስማዓኒ ሕጂ ንሱ ንግደፎ ኣታ ጉዳይ እንታይ ንዕኡ ዝድግፉ ነዚ ኣብ ስልጣን ዘሎ ስርዓት ንሕና ንስኻ ንሱ ገለመለ እንዳበሉ ዝድግፉ ኣለው ኣይ ክገርመና ይብሉን እምበር ክገርመና ይብሉን ምክንያቱ ዓንተወይ ይገልጽ ነይረ ኣነ ኣብ ኩሎም መለኽቲ ዝብሃሉ ኣብ ኩሉ ዓለም ደገፍቲ ነይሮም እዮም መለኽቲ ደገፍቲ ነይሮም እዮም ስለዚህ ኣብ ኤርትራ መለኺ ንዝኾነ ዓማጽ ንዝኾነ ደገፍቲ ስለ ዝረኣና ክንግረም የብልናን እዚኣ ናተይ ትዕዝብቲ ስለዚህ ትማሊ ብረታው ቃልሲ ከነካይት ክንደል ከለና ትማሊ ብረታው ቃልሲ ከነካይት ክንደል ከለና ኩሉ ዶነቲ ብረታው ቃልሲ ንርእሰ ውሳኔ ናይ ህዝቢ ኤርትራ ደጊፉ ድዩ ብጣዕሚ ውሕድ ሰብ እዩ እቲ ተቃሊሰ ዝብል ተቃለሱ ብረት ዝዓጠቁ ካብቲ ጠቅላላ ብዝሒ ናይ ህዝብና እንተዳሪኢኻዮም ክንደይ ዋላ ደሓን ኣብዝሕና ሞኑ ወሰዶም ኣብቲ መወዳእታ እዋን 100,000 በፂሖም እንተዳኢልና 100,000 ናይ 3 ሚልዮን ክንደዮም 10 ሚእታዊት እኳ ዘይኾኑ ስለዚህ እቶም ዝተቃለሱ 10 ሚእታዊት ኣይኾኑን ናይ ህዝቢ ደገፍ ነይርዎም ዶ እንተ ዘይነብሮም ከዓ ይተዓወቱን ስለዚህ ብዙሓት ደገፍቲ ነይሮም እቶም ካልኦት ግን ብመንጽርቲ ጸላኢ ከም ሰላማውያን ሰባት ከም ኢትዮጵያውያን እዮም ዝቁጸሩ ነይሮም ስለዚህ ሕጂ እንታይ ክብል ዝፍትን ዘለኹ ንሕና እቶም ኩሉ ግዜ ለውጥ ከምጽእ ዝኽእል ሓይሊ ኣብቲ ሕብረተሰብ ክሳዕ ካብ 5 ክሳዕ 7 ካብ 100 ዝኣክል ተወዲቡ እንተደኣ ሰሪሑ እኹል እዩ ለውጥ ንኸምጽእ ተመክሮ ናይ ዓለማት እየ ዝገልጽ ዘለኹ ናይ ብዙሕ ዓለም ዝረኣናዮ ብዝሒ ይኾነን ወሳኒ ዓቐንን ብቕዓትን ናቶም እዩ ስለዚህ ውሕዳት ግን ከኣኒ ውፍያት እንተደኣ ረኺብና ውሕዳት ከማንሲ ለውጥ ከምፁ ዘይኽእሉሉ ምኽንያት የለን ስለዚህ ብዛዕባኡ እንተተዛረብና ዶ ኣይመሓሸን ምክንያቱ ክህሉ እዮም ኩሉ ግዜ ከምቲ ትማሊ ንደርግ ዝድግፉ ዝነበሩ ለውጥ ምስ መፀ ንህዝቢ ቀዲሞም ከኣኒ ኣብቲ ጓይላ ዝተረኽቡ ንሳቶም እዮም ነይሮም ስለዚህ እዚኣቶም ከዓ ዞም ናይ ሎሚ ወየት ለውጥ ዳ ይምፃ እምበር ቀዲሞም ናብቲ ጓይላ ክንረኽቦም ኢና ስለዚህ ብዙሕ ነዚኦም ኣይ ንጨነቐሎም ሳልሳይ ደገፍቲ እንዳመሰሉ ካብቲ ስርዓት ረብሓ ዝደልዩ ሰባት ኣለው ነታ ረብሖም ክብሉ ምስ ስርዓት ዘለው ይመስለካ ብልቦም ግን የለውን ስለዚህ ነዚኦም ክንጥቀመሎም ምኽኣልና ንሕና እንተደኣ ነፊዕና ስለዚህ ኣብኡ ክፀንሑን ንደልዮም ነዚኦም ኣብ ኣነ ዝበዝሐ ግዜ ዝተቃለስኩሉ ከም ሓፋሽ ውድብ ኮይነ ብዙሕ ጠቃሚ ዝበሃል ነገራት ካብቶም ኤሪትራውያን ምስተ ስርዓት ደርግ ዝነበሩ ክሳዕ ዝለዓለ ደረጃ ዝነበሮም ኣገደስቲ ዝበሃሉ ሓበሬታታት ብጣዕሚ ኣገደስቲ ዝበሃሉ ሓበሬታታት ንረክብ ነርና ኢና ስለዚህ ነቲ ስርዓት ይመስሉ ዶ እወ ክሳዕ ናይቲ ፓርቲ ኣባላት ነይሮም ዶ እወ ኣብ መወዳእታ ግን ንዕኦም ነቲ ቃልሲ ከም ዝድግፉ ዘለው ተረዲኦም ነቲ ስርዓት ዘውድቕ
ነቲ ቃልሲ ዝድግፍ ብዙሕ ነገራት ይሰርሑ ነይሮም እዮም ስለዚ ንሕና ከኣኒ እቶም ህግደፋውያን ዝበሃሉ ዘለው ንኩሎም ኣይንፅላእዮም ንሕና እንተነፊዕና ብኦም ጌርና ነቲ ስርዓቱን ከነውድቆ ንኽእል ኢና ናትና ዘይምስራሕ እንተዘይኮይኑ እምበር ስለዚ ምህላዎም ብዙሕ ኣይንሰከፍ የኽብል ደለ ክህልው እዮም ኩሉ ግዜ ኣብ ዝኾነ እዋን ክህልው እዮም ለውጢ ክመፅእ ክደሊ ከሎ ከዓ ቀዲሞምና ክስርዑ ክንሪኦም ኢና ስለዚ ኣብዚ ኣይንጠራጠር ውሕዳት ኣለው ውሕዳት ምስተ ዲያብሎስ ክሳዕ ገሃነም ዝኸይድ ምስኡ ክኸዱ ዝደልዩ እቶም ቀንዲ ጠርነፍቶም ውሕዳት እዮም ሳቶም ግን ዋላ ኣብ ኤርትራ ዘለው እኮ እቶም ቀንዲ ገበነኛታት ዝበሃሉ እንተ ዳርኢኻዮም ምስቲ ብዝሒ ውሕዳት እዮም ስለዚ ንሶም ንዕኦም ጥራሕ ነላሊ ንዕኦም ከመይ ጌርና ነምኩኖም ንዕኦም ከመይ ጌርና እቲ ዴሞክራሲያዊ ሓይልን ንዕኡ ክጭፍልቕ ዝደሊ ሓይልን ኣብ ቃልሲ እንዲ ዘሎ ስለዚ መን እዮም ንሶም እንተደኢልና ነዞም ኦርዲናሪ ህግደፊና ዝብሉ ንዕኦም ኣይንጠምት ንሶም ኣይኮኑን ናትና ፀላእትና እቶም ንዕኦም ዝጥርንፍዎም ንዕኦም ክፍኣት ዘምህርዎም ንዕኦም ከም ዝግበሩ ዝብልዎም ናብኦም ጥራሕና ከነተኩር ዘለና ንሳቶም ከዓ ብጣዕሚ ውሕዳት እዮም ፎካስ ክንገብረሎም ንኽእል ኢና ስለዚ ኣነ ብከምዚ ምተረዳእኽዋ እታ ካልኣይቲ ዝበልካያ እንታይ ንዕኦም ሒዝዎም ዘሎስ ሃገር ኣነ እኳ ኣይኣምንን ሃገር ይሒዝዎም ዘሎ ኢለ ኣይኣምንን ኣብ ሃገር እንታይ ይካየድ ኣሎ ኣብ ገዝኦም ስለ ዝበፅሖም ኣብ ነፍሲ ወከፎም ስለ ዝበፅሖም ሃገር ሒዝዎም ኣሎ ኢለ ኣነ ንኽርዳእ ብጣዕሚ ዘፀግመኒ በብሓደ ሓቀኛታት ኮይኖም እንተዝናዘዙ ገዛ ኣላትኒ ኣደይ ክርኢ ስለ ዝደሊ ዝሓሰረ ቫኬሽን እሞ ዝበለፀ ኤንጆይ ዝገብረሉ ኣብኡ ስለ ዝኾነ ኣብኡ ከይደ በጃ ከይተዓንቀፈኒ ገለመለ ዝብል ጥራሕ ኢኻ ክትረክብ ኣብ መወዳእታ ስለዚ ንሃገር ሓሲቦም እዮም ነቲ ስነ ሓሳብ ናይ ኢሳያስ ደጊፎም እዮም ከምዚ ዝገብሩ ዘለው ኢለ ንኽርዳእ የፀግመኒ እቲ ሕቶ ግን እንታይ እዩ ክንሓስብ ዘለና ንሶም ንሃገር ሓሲቦም ድማ ይሓሰቡን ዘይኮነሲ ኩልና ከም ሰብ ንሕና ንሶምን ሃገር ማለት እንታይ ድያ ሃገር ማለት እኮ ሰብ ማለት እዩ ልዕሊ ሰብ ሃገር ክሓስብ እየ ዝብለካ እንተደኣሉ ኮይኑ ከታለለካ ዝፈተነ ጥራሕ እዩ ብዛዕባ ሃገር ሓስብ እየ እንተደኣ ኢሉካ ብዛዕባ ኣብቲ ሃገር ዝነብር ዘሎ ህዝቢ መነባብርኡ ንምምሕያሽ እኳ እያ እታ ናይ መጨረሻ ቃልሲ ኣብ ፖለቲካ በላ ኣብ ማሕበራዊ በላ ኣብ ቁጠባዊ ቃልሲ ኩሉ ጌርካ ሰሪሕካ ኣብ መወዳእታ ወርኢ ዘቢፍ ይብሉ ፈረንጂ መነባብሩ ህዝቢ ምምሕያሽ ጥራሕ እያ እዚኣ እኳ እያ ስለዚ ህዝቢ እዩ እቲ ማእኸል ናይ ኩሉ ምንቅስቃስና ህዝቢ ክኸውን ክኽእል ኣለዎ እዚኣ እታ ንዓይ ትርዳእኒ ስለዚ እዞም ሰባት እዚኣቶም ሃገር እዮም እንዲኻ ትብለን ዘለካ ኣነ ኣይመስለንን እንድሕሪ ሃገር ይሓስብሉ ኮይኖም ከኣኒ እሳ ኣይኮነትን ሃገር ኣይኮነን ነቲ ህዝቢ እዮም ክሓሊሉን ክሓስብሉን ዘለዎም ስለዚ ሃገር ኣሎ ንሃገር ንሓስብ ኣለና እንዳበሉ ኣብ ኩናት ክእትውዎ እንተኮይኖም ነቲ ህዝቢ ጥራሕ እዮም ዘወድእዎ ዘለዉ ከመይ ገይሩ ህዝቢ ካብ ኩናት ይሃድም ምክንያቱ ዓለም ብምልእታ ካብ ኩናት ሃዲማ ብዲፕሎማሲ ገይራያ ሰላምን ምርጋእን تفتر زلا سلازي سلامن دبلوماسي political democracy زي فلت مراحي أقمتنا لنا إلهم قدم مساقو بزعبا هاجر زحاسمون يروم تزخونو مغنياتو سلامن من رقان مسقورة وابتي كتفترو تخيل بحيلي سراويتن ببزحة تقوستنا يقولن رئينا ينندنا أب عالم كابانا زوحدة كابانا زدخيا هاجرات الله أمود أتاجن أتوم عبيتن فورياتن زبحالو كوروان أب كينات كأتوان أيرانان معناته بدبلوماسي جيران نتي قد يوم محاضره سلازي أنا كل زي لك أخوينو أيسمع عنن وحدات نهزب حاليتنا نهزب زي بلهم سسعات سلازلو مستسرعات استسنلو فلو أتوم كالوت جن نربحها بجزياو ربحها زرخوا حماق كيقاتمهم تمنقص خيط الأم مو قبل عليهم قال نجار كيف الكافر حس طلع عليه قال ما لا تروح كوينهم يوم زر رأيني نزيهم كلهم قن نبرف حنا خنلوط أو نخلينا أو يصنعوا عبو potential نايلوط يوم تخيل أيتي قداي نايدوب
ተጠቂሙሉ ዲ ሰሪሕሉ ንትብል ኣብዚኣ ሕጂ ብንእሽተይ መግለፂ ጥራሕ እንተሃብኩላ ጽቡቕቲ ስለ ዘይከውን ካልእ መዓልቲ ተዳልየ መጽ ከም ሙሉእ ግዜ ሂበ ብዛዕባኣ ክንዝተየላ ይመርጽ ስለዚ ክሓልፋ እዛ ሕቶ እዚኣ ثانك يو ሰንጋል ሓወይ ኦኬ ከም እንገብሪና ሕጂ ናብቲ ሪጋ ኣለኹም ማከበልን ዓንደ ብርሃን ከነሕልፎሞ ማከበል ድሕሪኡ ትወስዳ ፈርከ ዓንደ ብርሃን ቅድም ኣብ ሪጋ ነይሩ አላግስ ነይሩ መስለና ዓንደ ብርሃን ማይክ ሰዳ ድሕሪ ማከበሊ ኦኬ ዓንደ ብርሃን አላጊሱ ለመስለን ማከበል ማይክ ሰዳ እሺ ثانك يو أتخذي سمع ذلكم ماشي ثانك يو سلام كما تمثيل دقيم كما تمثيل and thank you داشانا الوقت عن طوي وانا قمتي نيري ابتي حتوي من الوقت وات عندي خوينا عندي حر من اللي سكاي اخون كاش قريلن كنت قرفت خليها حتى انتايو كل تحتين دلواني حدا تي الخدي ايش ثانك يو ግንባርን ውድብን ዝብል አርእስቲ ነይሩ ተሓርካ ኣብትናትካ ዘረባውን ህግ ደፍን ህዝባዊ ግንባርን ዝብል ፍልልይ ኣቐሚጥካ ነርካ ሕጂ እዚ ሲ ኣብቲ ንዓይሲ ዝተገራጨወ ነገር ኮይኑ ተሰሚዕኒ ምክንያቱ ሲ ግንባር ክብል ከሎ ሓወኻ تا وجلي امين اتي ودب كبل كله تا ودب ناتو يزبل نيرو ناتو تا ودب نعاول زفترا جنبار كبل كله خا اتي باو جنبار يزبل نيرو اجخا نسخان تاي تبل لخا ابتي نحزبا ناي هكدفن حزبا جنبار نون ناتكا مالك تقمطلو لخا اذا سي مالسي اندحر بتناتك زراربعا تقدف بكون برينسيبل زتمركز مو اتي برينسيبلو كون خوينو اتي صقم نت برينسيبلو تغباراونت زي مغباريو زبل يو دسمع عن زلو جسي أنا أخرج عني كعلن مخناتو سي بخمي مالك إيخا خوتو بزلخا حدا جاء مجمع قدامي نقر أتي قدمو أبتحو خاز بلو نبرن تاي زبل جنبارن ودبن كبلن كله جاء أتي جنبارن ودبن ناتم برينسيبل يزلوم ناتم حلمي يزلوم انا حجي نسوم نايزي حزب زكا اكال انتخونو جن وكلت نايزي حزب زي كخونوسي ميت خامتي كمولتي وكلت نايزي حزب جيكا خطوربوم سي كون دو خوين نسمعكا تحركا ابرئسي وانت خال ايون كمو ابتخال ايون the same thing the same توي مساكا سلازي حجي أنا يتأجمني ده أبتوصل ساي زباو جنبار هج نفسي ماكرو بوليسي أقميت أنيرو تبلو ماكرو بوليسي political ماكرو بوليسي أبتوصل بها ماكرو بوليسي ماكرو بوليسي ناي كتباي ماكرو بوليسي بدكتور والداي قال متى استحضر مثلاً متى نيرو نوعه كان كون غيرك أقميتك كم حدا بروجريسيف زخونه ماكرو بوليسي انا كنت باوي ماكرو بوليسي ناي بوليتيكال غيركا اغمدكا ونيركا ابتي تنتناناتكا سلازي حجسي نحنا قلنا نحنا زرعنايو ابتي هاجرتي ات ماكرو بوليسي بولاي زمصه حدا قص سميتو هيو صوت قص سم كانتايو ጽንጸላ ዝበሃል ጽንጸላ ኸ አይናዩ ጽንጸላ ነቶም ደቲ ደም አካላት ምግባር
تمك بوليسي ميكس ايكونومي اكن زخون ويتي شالو نتي مستي هاجرنا زخيد كامبين سخاف لو زنبركا ابتي برينسيبل ويتي نعنا زمسل كوبيد زي كونه بوليسينا نحنت زلنا زبل زي كونه انت دايو كوبيد زخون انت دا ليبرال زخون مو مستي نحنا ሕብረተሰብናን ኢኮኖሚያዊ ኩነታና ዘይከይድዩ ሓፂፁ ወይ ተሽሙ ኣብነት ሂቡ ዝነበረቲ ነቲ ማክሮ ፖሊሲ ዝሓፀፀ ዶክተር ይኹን ወይ እቲ ናይ ረባኺ ኢላ ወይ እውን ነቲ ናይቲ ፖለቲካሊ ኸማን ትብሎ ዝነበርካ እንድሕር ክልቲኡ ኮንካ ተቕምጥ ነርካ ስለዚ ሕጂ ሲ بخمي من قديتي نايتي ناي قدف ماكرو بوليسيسي قنوع تبلوز النبركا عبتي شدشت نتبطات ناي قدف قنوع عتلكا ويون قليون كقبل زكال زي تتقوارو إلكا تغمط أزن نبركاسي أنا زخر دعني كتر دعني مدلخو thank you صبو تحطو تدقاقم سلازلا أنا تايم مراسكوسي نسحان تتردعني معناته أنا زبلو زلو تردعنا أي كالكان أنا بسند يزارب زلو سند كتحزان تخيلك صبو أنت زي بالك أدراش هم هذني أنا خسدلك تا سند شعون حزامو كاب أتبقيسنا أنت نزارب إذا سند زي أسي ناتو ما يخونتن بعلخا خامتي خايات بلن أنت دعلخا خوينك حال أرستيو እታ ሰነድ ግን ኣብ ጉባኤ ጸደቀት ስለ ዝኾነት ኩሉ ሰብ ዝፈልጣ ስለ ዝኾነት እታ ሰነድ ንሳ ኣነ ከዓ ካብ ኣኽወፃ ኣይክእልን እየ ስለዚ እንታይ ክብል ዝኽእል ንስኻ እውን ሲ ወይ ትፈልጣ ሰነድ ተላትካ ስነ ሓሳብ ናቶም እዚ ይኾነን ትብለን እንተኾንካ ኣምፃያ እታ ስነ ሓሳብ ናቶም እንታይ እያ ተፃሒፋ ድያ እወ ኣምፃያ ንዘተየላ ኣበያ ኣላ ኣነ ይፈልጣኒ ኣነ ዝፈልጣ እዚኣ ይብለካ ኣለኹ እዘን ክገልፀን ፀዋሕኹ ከዓኒ ነጊረካ ኩለን ዘርዚረየን ንሰንከ ህዝቢ ተኣኪቡ ድዩ ነዚአን ወሲንወን ኣይወሰነንን ንሶም ናይ ህዝቢ ተወከልቲ ድዮም ኣይኮኑን መሊሰየን እኳ እዚአን ግን እቲ ንሶም ዘቕረብዎ ግን ንህዝቢ ዝጠቅም እዩ እወ ማሕበራዊ ፍትሒ እንተኢሎም ንምንታይ ሸይጣን መፅዩ ኣብ ኤርትራ ማሕበራዊ ፍትሒ የድሊ እንተኢልና ኖ ስኻ ሸይጣን ኢኻ ኣይድልን እዩ ኣይንብሎን ኢና እወ የድሊ ኢና ንብሎ ዘይንሳን ዳልና ንብሎ ዘለና ሓቅኻ ምሳና ኣለኻ ንብሎ ولا شيطان تصبقتنا تتبو ولا حد صقم يبلون حجي زي تردد اخوها ابزي ايا انت اي نبرن تحت بلن لخينكا اينا يدا اينيرو هابني ارداني كمهار انو ندلي خباخا انا زفلطن ازي ايا تصبصب بانجليزن بتግርኛን ተሓቲም አላ ስለዚ ታናይ እንግሊዝ አላትና አብዚ ታናይ ትግርኛ ሒዛይ መጻኹን እታ ትደልያን ተኾንካ ግን ክሰደልካ ክእለታ ናይ እንግሊዝ ስለዚ ካብኡ ተበጊስና ሽዑ ንዛረብ ኦኬ እተናብኡ ዘለዋ ንህዝቢ ምጠቀማዶ ተተግቢረን ተዝኾና ዚአን ንህዝቢ ምጠቀማዶ ንዝብል ግን እወ ምጠቀማ ነረን አባይታ ተተግቢረን ተዝኾና ዝብል ዘለኹ ሕጂ ኣብዚ ዝጽሕፈለይ ዘለው ሰባት ንርኢ እንዴ ሓደ ሓዲኦም እንታይ ይብሉ ሽዑ ኖ ህዝቢ ዝወከሎም ሰባት ነዚ እንተ ኣተግቢሮሞ ንሕና ኣይንቅበሎን ኢና ብሉ ኣይቀበልዎ ናብ ርእሶም ጉዳይ ዋላ ሸይጣን መፅዩ ነዛ ሕጂ ዝጽሓፍናያ ንሕና ጽብቕት እንተኾይና ከም ዘላታ እንተ ደኣ ከተግብራ ፈቲኑ ህዝቢ ይረብሕ ኣብ መወዳእታ ንህዝቢ ክጥቀም እንዲና እንደል ዘለና እወ ጽቡቕ ፀገም የብለይ ንዓየ ዝብል ዘለኹ ኣይመርፆን እየ ምክንያቱ ናይ ህዝቢ ዝወከሎ ስርዓት እንተዝኸውን ብሕግን ስርዓትን ክእዘዝ ይኽእል ዝያዳ ውሑስ ኮይኑ ቀጻልነቱ ውሑስ ኮይኑ ክስማዓኒ ይኽእል ውሕስነቱ የረጋግጽ እንተልካኒ እወ ኣነ ከማን ምሳኻ ኣለኹ ኣብ መወዳእታ ግን እዚአን ንህዝቢ ይጠቕማዶ እወ ይጠቕማ ካብዚ ሕጂ ንሕና ንብሎ ዘለና ዝተፈልየ ነገር ብዙሕ ኣይረኣኹለንን ይብል ኣለኹ ስለዚ ከም ካልእ ጌርካ ይትረዳእኒ መረዳእታኻ ካልእ ነይሩ እንትክኸውን ይኽእል እዩ ህግደፍ እዚ ኮነን ከምዚ ኣይትብልን እያ ስነ ሓሳብናታ ካልእ እዩ ኢልካ ተረዲእኻ ነርካ ትኾንካ ግን ኣረዳእኒ ይመሃር እታ ካልእ ኣይትትመፅእ ዘላ እንታይ ኣብ መንጎ ግንባርን ውድብን ፍልልይ ነይሩ ኢልካኒ
هو حجكو أنا بزعما قاب شحن 994 ندحري تزارب زلخا مسيلو نمجمرتا أيكونن إلى نيري دحر مسرد دأخان جن هو يكوي لك اتحاو خاز بولوسي خم إلو تفعلالي خيل كاني أريميا أنا خم كنت تفعلالي أنا زقل زنبوركو دحر 994 يوم دحر 994 جن جنبارن ودبن زبحال أينبرن يا خبل فتينا نيري أب مسند أركايا جن هو حق خائخا شعو خلتا نيروم جنبارن ودبن زبحالو خلتا ببينهم يوم نيروم إلا جن تقبلك قوي حجخ أنا وأتمليسكا ስለዚህ አምንታ ዘይ ተረዳዳናላ አይተረዳአትነን ንሳን ንግደፋ ግንባሩን ውድብን ነይሮም ዶ አብ ሰማናታት ወነይሮም ተወዲያ ነዝናይሎም አርእስተይ ግን አብኡ መሰረት ገረ ይኹንኩን ተዛሪበ ናተይ መሰረት ዝገበርኮ ግን ካብ 1994 ጀሚረን ንድሕሪት እዩ ስለዚህ እዚ አብኹም እንተ ትረዳአለይ ስለምንታይ ይኸ አነ ናይ ህግደፍ ሰነድ አምጪ ኣብዚ ክንዘራረበሉ ዝደልኹ نحنا دنبت قاومتو نتصلاينا انتاي مخانو صبو غيرنا كنفلطو كنكلالنا بزح غزي بسمعتنا نخيد بسمعت انت اخينا كل غزي خنغاغينا معناتو مسبوز حسابات كزارب كدل خلخو اب سمعت راح يخدو اب صبوط ነገር አይንመጽን اب صبوط مننጻ እትህግረፍ ንብሎ ዘለና ተጸላይና እንታይ ምዃኑ ጽቡ ጌርና ንፍለጦ ሽዑጥ ራሒና ከአኒ ክንመክቶ ንኽእል ሽዑጥ ራሒና ክንመክቶ ንኽእል ካብ ዝብል መበገስታ ገረ ተበጊሰ ዘለኹ ስለዚ ንህግደፍ ጽቡቕ ነገራት ሰሪሕዩ እንተበልኩ ታሪኽ ከምኡ ስለ ዝገልጾ ይግብኦ ስለ ዝኾነ ጥራሐ አየተግበሮን ስለዚህ ተግበሮ ትርጉም የብሉን ከአብላለኹ እወ ካብኡ እንታይ ንመሃር እወ እትጠንቂ እወ ናብ ሰብና ውድብን እምነት ስለ ዝገበርና ሚዛኑ ዝሓለወ ምክፋል ስልጣን ስለ ዘይገበርና ተሓታትነትን ግልጽነትን ስለ ዘይቀመጥና እንዳበልኩ ንኩሎም ነዚኣቶም ከዓ ገሊጽዮም እዚኦም ከዓ ይጠቅሙና ምክንያቱ ታሪኽ መምሃርን መለበምን ክኾነና እዩ እምበር ኣይንልውጦን ኮይና ተመሊስና ኮ ሕጂ ክንልውጦ ይንኽእልን ኢና ግን ንብድሕሪ ሕጂ ከይንጋጌ ንቃለስ ስለ ዘለና ካብዝ እንታይ ንመሃር ንትብል ከም ኣብነት ከም ጻፈቲነ ብከምዚ ኣገርካ እንተ ትርዳእ ኣለይ ኦኬ ታንክ ዩ ሰንጋል ያ አይ ቲንክ ተራዳዲና ለና ገሊትካ ያኒ ሃተን ሰለስተ ኣገደስቲ ተከወይ እቲ ሓደ ኣብ ሰብን ኣብ ውድብን እምነት ክንገብር የብልና እንታይ ዳ በሰራራሓ ካልኣይ ስልጣን ኩሉ ሻዕ መባዕለጊዩ ነት ስልጣን ገደብ ተዘጊርካሉ ቼክ ኤንድ ባላንስ ተዘጊርካሉ ናይ ህግደፍ ጸገም እንታዩ ተተባሂሉ ንኢሳያስ ዝተውሃቦ ስልጣን ገደብ አይነበሮን ቼክ ኤንድ ባላንስ አይነበሮን ይዝብል ማለት እዩ ሳልሳይ ተሓታትነትን ግልጽነት አይ ቲንክ ጴጥሮስ ሰሎሞን ይብል እዩ ንሕና በባህሪያትና አበረኻ ኮለና ግልጽነት አይኮናን ከም ልምድን ከም ባህልን አማዕቢልና መጽኢና ሕጂ ምዝ ሕጂ አቲና ያዘለና ዓለም ግን ከምቲ ናይ ኣብ ሳሕል ዝነበርና ባህሪያት ጌርና ክንከይድ አይንኽእልኒና ኣብዚ ግርጭት ኣሎ ስለዚ ናይ ባህሪያት ለውጥ ክንገብር ኣለና ናብ ግልጽነት ክንመጽእ ኣለና ኢሉ ጴጥሮስ ሰሎሞን ኣብ ገለ እዋን ምስ ቢኤ ተዛሪቢ ስለዚ እንታይ ኢና ክንመሃር ዘለና እቲ ትምህርቲ ናይ ሎም እንታይ እዩ እቲ the lesson learned is እንታይ እዩ ህግደፍ ክብገስ ከሎ ሕማቅ ኣብ ኤርትራ ክገብር ከም ዘይተበገሰ ክርዳእና ክእል ኣለዎ ህግደፍ ነትናቱ ቻርተር ሽድሽተ መዓልቲ ተኻቲዑ እቶም ሓሙሽተ ዝጸሓፍዎ ጽሒፎም ሞኸኣ ከጽድቆ ከለዉ ሕማቅ ስለ ዝሓሰቡ ኣይኮነን ኣጽዲቆሞ ሕማቅ ስለ ዝሓሰቡ ይኮነን ተኣምረታዊ ዝኾነ ጽሑፍ ግን ኣይኮን ኣቐሚጦም ግን መትከላት ኣቐሚጦም እዮም ከዓምዎ ዝደልዩ ሽድሽተ ነጥብታት ኣቐሚጦም ገዛኢ ዝኾኑ መትከላት ኣቐሚጦም እዚ ሕማቅ ኣይኮነን ኤርትራ ንሕና እኮ ወፂና ኣቢልና 10 ውድብ ንግበር 20 ንግበር ናይ ቃላት ምልዋጥ ክመጽእ እምበር ኣቢሉ እኮ ኣብዚ ኢና ንመጽእ ፈርከዚኦም ኣድማሳዊ ሓሳባት እዮም ኣድማሳዊ እዮም መሰረታዊ እዮም ኣብ ጻሓፋት ቀያይሮም ትኽእል እምበር ወላ ዝመጽ ውድብ እኮ ካብዚአን ካብዚ ዝመጽ ወጻእ ሓሳብ ክጽሕፍ ኣይኮን ናሉ ነዚአን ነግፍሐን ንኸውን ነጥበን ንኸውን ይሰናንዕን ንኸውን
ቃጭል ክውስኸለ ንኸውን በር እተን ኣብ ህግደፍ ኣብ ናይ ህግደፍ ዝነበረ ፖለቲካዊ ቻርተር ፀገም የብሉ ሶት ትምህርቲ ግን እንታዩ ኣይተተግበረን ኢና ንብል ዘለና ኣይተተግበረን ሓደ በሓደ ኸይናዮ ሃገራዊ ሓድነት ሃገራዊ ስኒትን ሰላምን ምርጋጥ ይዝበል ህግደፍ ኣብ ኤርትራ ሃገራዊ ስኒትን ሰላምን ምርጋጥ እዩ ክሰርሕ ተበጊሱ ግን እዚ የለን ኢና ንብል ሓሰርተ ገለ ዓመታት እዚ ገና ኣይተበገሰን ሕጂ ኣብዚ እንታዩ ሓደ እንታዩ ፍሉይ ዝበለ ዘቐመጥናዮ እንታዩ ወላ ሓውና ሰንጋል እንታዩ ቅድሚቲ ውግእ ምጅማሩ ሲ አንፈስ ነይሩ እቲ ማዕዝን ናይቲ ቻርተር እቲ ሓሳባት ናይ ቻርተር ናብ ምትግባር ይኸይድ ነይሩ ይብል ነይሩ ንኣብነት ኣብቲ ቻርተር እንታይ ይብል ቅዋም ክፀሓፍ ኣለዎ ይብል ኣዚዚ ህግደፍ ኣዚዚ ቅዋም ክፀሓፍ ከም ዘሎ ኣብ ኤርትራ ኣዚዚ ቅዋም ካ ተፃሒፉ ሕጂ ኣብ ኤርትራ ሕማቅ ነገር ጥራይ ተገይሩ ኢልና ክንዛረብ ኣይንኽእል ህግደፍ ኮነይል ካን ኤርትራ ክጥፍእ ዝመፅእ ሓይሉ ኢልና ክንዛረብ ኣይንኽእልን ኢሳያስ ክንብል ንኽእል ኢሳያስ ንኤርትራ ከጥፋዩ ክንብል ንኽእል ኢና ግን ከም ህግደፍ ከም ሓደ ግንባር እሞ ከዓ መብዛሕቶም ኣባላት ህዝባዊ ግንባር ዝነበርዎ መራሕቲ ህዝባዊ ግንባር ዝነበርዎ እሞ ከዓ ካብ መድረኽ ናይ ብረታዊ ቃልሲ ናብ መድረኽ ናይ ፍትሕን ዲሞክራሲን ክንሰጋገር ኢሎም ዝመስረትዎ ውድብ ዲሞክራሲያዊ ይኹን ኣይኹን እሱ ካለ ሕቶ እዩ ከገለ ሰባት ህግደፍ ዲሞክራሲያዊ ይኮነን ዝብል ሕቶታት አሉ ግን ኣነ እንታይ እዩ እቲ መሰረታዊ ኣብዚ ንዓና ክንመሃረሉ ዘለና እንታይ እዩ ህግደፍ ከም ውድብ ተመስሪቱ ኣውጁ ቻርተር ኣውጪው ተበጊሱ ኣብ ገለ ተበግሶውን ገለ ዝዓመሞ ነይሩ ኣብ ኤርትራ ዕማማት ወጪ ነይሩ ዝተፈላለዩ ዕማማት ኣነ ቅድም ተዛሪበ ነይረ ቅዋም ተጻሒፉ ኣብ ክልተ መዓልቲ ሊቸንስ ኣውጪኻ ናይ ንግዲ ተካይደሉ ግዜ ነይሩ ኤርትራውያን ካብ ወፃኢ መፅዮም ኢንቨስት ዝገብሩሉ እዋናት ነይሩ ቅድም ሓውና ሰንጋል ዛረብ ነይሩ ጋዜጣ ጀሚረን ነይረን ኢሉ ጋዜጣ ክፅሕፋ ጀሚረን ነይረን ርእይቶ ሰብ ክገልጽ ክእል ነይሩ እዚ መንዶ ሰሪሕዎ ህግደፍ ካይ ነይሩ ቅድም ህግደፍ ነይሩ ሕጂ ኻ ህግደፍ ነይሩ ካብ 94 ስጋ ሕጂ ኣብ ኤርትራ ዘሎ ገዛእ ሓይሊ ኣብ ውሽጢ ህግደፍ ዝነበረ እዩ ሶንታይ ንሕና ፈላሊና ክሪኦ ስለ ዘለና ክንርዳእ ስለ ዘለና ኢና ንዛረብ ዘለና ኣይ ሆፕ ተስፋ ገብር ምኽንያቱ እንታይ እዩ ነቲ ባይዘው ይተንጋል እንታይ እዩ ኣብታ ናይ ታ ሓሳብ ዘምጻኻያ መክንምለስ ኣነውን እንታይ ኣትብል ታሪኽ ኖ ያ ኦኬ ለሲ ዓወት ቀሊል እዩ ግን ቁኑዕ ነገር ክህልወናን ብቁኑዕ መገዲ ክንከይድን እቲ ክዓውተና ዝኽእል ዝበልካ ነይር ንዓ ተመሊስካ ሞት እንክፍ ኣብላ ምኽንያቱ ክንዕወት ተኾይና ሓደ ብዘይ ስምዒታዊ መገዲ ነቲ ኩነታት ብቕንዕና ክንሪኦ ክንክእል ኣለና ክንግምግሞ ክንክእል ኣለና ካልኣይ ካብቲ ታሪኽ ካብቲ ዝሓለፈ ካብ ኩሉ ንዓና ቁኑዕ ንብሎ ሒዝና ክንብገስ ክንክእል ኣለና ቁኑዕ ዘይኮነ ነገር ሒዝና ጽልኢ ዝሓዘሎ ነገር ሒዝና ሕርቃን ዝሓዘለ ነገር ሒዝና ክንዕወት ኣይንኽእልን ኢና ስለዚ ክርዳእና ክእል ኣለዎ ሶ ናብ ዓንደ ብርሃን ክኸይዲ ዓንደ ብርሃን ማይክ ሰዳ ኦኬ ታንክ ዩ ዳንኤል ኣለኹ ደስ ምልክት ሃውኒ سمعت لهم الجمرية